ደሓን ዶ ኣለኹም? ዝተኸበርኩም ናይ ውድብ መንግስትን ሓለፍቲ ክልልናን ሃገርናን፣ ዝተኸበርኩም ኣመራርሓን ኣባላት ህወሓት፣ ዝተኸበርኩም ኣባላት ምክልኻል፣ ዝተኸበርኩም ስድራ ስውኣት፣ ዝተኸበርኩም መራሕቲ ሃይማኖት፣ ዝተኸበርኩም ነበርቲ ሓውዜን ከባቢኣን፣ ዝተኸበርኩም ዕዱማት ኣጋይሽ፣ ዝተኸበርክንን ዝተኸበርኩምን፣ ኣቐዲመ ቅድሚ 31 ዓመታት ኣብ ሓውዜን ንዕዳጋ ዝተኣከበ ህዝቢ ልክዕ በዛ ዕለት ሰነ 15 1985 ዓመተ ምህረት ኣእምሮ ዘለዎ ወዲ ሰብ ክፍጽሞ ተባሂሉ ዘይሕሰብ ኣረመኔያዊ ናይ ኣውሮፕላን ደብዳብ ህይወቶም ዝሓለፉ ሰማእታትን ኣብ እዋን ዕጥቃዊ ቃልሲ ይኹን ድሕሪኡ ንረብሓ ህዝቦም ክቡር ህይወቶም ዝኸፈሉ ንኹሎም ሰማእታትና ንዝክረላን ዕድሮም ከይነዕብር ዳግም ቃል ንኣትየላ ዕለት ሰነ 15 2011 ዓመተ ምህረት እንኳዕ ኣብጽሐኩም ኣብጽሐና ክብል እፈቱ። እዚ ዕለት ብደረጃ ክልል ትግራይ ዝኽበር ዋላ እንተኾነ፣ ሰማእታት ተጋሩ ጥራሕ ንዝክረሉ ኣይኮነን። ምስ ብጾትና ሓቢሮም ኣብ ሓደ ጉድጓድ ዝኣተዉ ይኹኑ፣ ንበይኖም ኣብ ዝተዋፈርዎ ዝተሰውኡ ኩሎም ኢትዮጵያውያን በዚ ዕለት ንዝክሮም። ኣብ ውግእ ኢትዮጵያን ኤርትራን ዝተሰዋእኹም ኢኹም፣ በዛ ዕለት ሰማእታት እውን ንዝክረኩም። ክቡር ህይወትኩም ብምኽፋልኩም፣ ኣብ ክልቲኡ ሃገራት ተፈጢሩ ዝነበረ ጎንጺ ብሕግን ብስርዓትን ክውዳእ ናብ እሂን ዝኣተናሉ እዋን ብምብጻሕና፣ ስውኣት ጀጋኑና፣ ንክብሪ ሃገርኩም ኢልኩም ዝኸፈልኩሞ መስዋእቲ፣ ካሊእ ፍረ፣ ካሊእ ተስፋ ናብ ዘምጸሉ ደረጃ ዝተቐራረበ ምዃኑን ክንገልጸልኩም ንፈቱ። ነዚ እውን ናይ ክልቲኡ ሃገራት ሰማእታት በዛ ዕለት እዚኣ ክንዝክር ንፈቱ። ዝኸበርክንን ዝኸበርኩምን፣ ሳላ ሰማእታትና ኣብ ዝሓለፉ 27 ዓመታት ንጭብጥ ኩነታት ሃገርና መሰረት ዝገበሩ ፖለቲካዊ፣ ኢኮኖሚያውን ማሕበራውን ፖሊሲታትን ስትራተጂታትን ብምቕራጽን ብምፍጻምን ብዝተገብረ ጻዕሪ ብዓለም ለኸ ደረጃ ተቐባልነት ናእዳን ዝረኸቡ ዓወታት ተመዝጊቦም እዮም። ኣብ 1983 ዓመተ ምህረት ክትብተን እያ ዝተባህለት ሃገር ናብ ዝገርምን ንዓለም ዘስደመመን ሰላም ኣትያስ ካብ ባዕላ ሓሊፋ ንኻልኦት ሃገራት ኣፍሪካ እውን ሓበን ኮይና እያ። ኢትዮጵያ ናይ ውሽጢ ሰላማ ብዘተኣምን መልክዕ ምርግጋፅ ብምኽኣላ ዜጋታት ብሰላም ወፊሮም ክኣትዩን ናብ ዝመሰሎም ከባቢ ከይዶም ክሰርሑን ሃፍቲ ከጥርዩን ክኢሎም እዮም። እቲ ዝነበረ ዘተኣማምን ሰላም ሳላ መስዋእትነት ደቅና፣ ሳላ ማእሰርቲ ኣሓትናን ኣሕዋትናን፣ ሳላ ሰማእታትናን ዝተረኽበ እዩ። ሳላ ስውኣትና እቲ ንዘበናት ኣብ ሃገርና ሰፊኑ ዝነበረ ኣሃዳዊ ስርዓት ብምፍራስ ናይ ኣብዝሓ ፓርቲ ስርዓት ክሰፍን፣ ኩሉ ዜጋ ብነጻነት ዝመሰሎ ናይ ፖለቲካ ፓርቲ ክምስርትን ህዝቢ ናይ ፖለቲካ ስልጣኑ ክውንን ባዕሉ ብዝመረጾም ክመሓደርን ክኢሉ እዩ። ሕገ መንግስቲ ሃገርና መሰረት ብምግባር እውን ሓሙሽተ ሃገራዊ መረጻታት ተኻይዶም ህዝቢ ከመሓድሩና ይኽእሉ እዩ ዝብሎ ናይ ፖለቲካ ፓርቲ ብነጻነት እናመረጸ ኣብዚ እዋን በጺሕና ኣለና። ምስዚ ተተሓሒዙ ድማ ናይ ኩለን ብሄር ብሄረሰባትን ህዝብታትን ማዕርነት ክረጋገጽ፣ ብቋንቋኣን ክጥቀማን ባህለን ከማዕብላን ከምኡውን ከባቢአን ከልምዓን ዕድል ረኺበን እየን። ዜጋታት ሓሳቦም ብነጻነት ናይ ምግላጽን ሰላማዊ ሰልፊ ናይ ምክያድ መሰሎም ክኽበርን ናይ ፕረስ ነጻነት ክረጋገጽ ዝኸኣለ እውን ሳላ ስውኣትና ከም ዝኾነ ርዱእ እዩ። ኣብ 1983 ዓመተ ምህረት ናይቲ ሃገር ኢኮኖሚ ኣዝዩ ዝተሃሰየሉን ካዝና ዳርጋ ባዶ ዝኾነሉ፣ ሃገርና ኣብ ዝኸፍአ ድኽነት ዝነበረትሉ ግዜ እያ ነይራ። ሳላ ስውኣትና እቲ ዝነበረ ኩነታት ሙሉእ ብሙሉእ ተቐይሩ፣ ስሉጥን ቀጻልነት ዘለዎን ዕብየት ኢኮኖሚ በብዓመቱ እናተመዝገቡ፣ ንኻልኦት ድኻ ዓድታት እውን ኣብነት እናኾነ መጺኡ እዩ። ዝኸበርኩምን ዝኸበርክንን፣ ኣብዚ እዋን ሃገርና ኣብ ዓብዪ ጸገም ከም ዘላ ንኹልና ግልጺ እዩ። ዜጋታት ካብ ቦታ ናብ ቦታ ብነጻነት ምዝውዋር፣ ምስራሕን ምንባርን ዘይኽእልሉ፣ ብመንነቶም ጥራሕ ዝቕተልሉን ዝመዛበልሉን፣ ዓብላልነት ናይ ዕስለ ኣተሓሳስባ ዝረኣየሉ፣ ልዕልነት ሕጊ ዝተጥሓሰሉን በጠቓላሊ ሰላም ኣብ ዝተዘረገሉ ዘሕፍርን ዘሕዝን ኩነታት ንርከብ። ህዝብን መንግስቲ ትግራይን ሕዚ እውን ዝተፈላለዩ ብድሆታት እናገጠምዎ፣ ናይ ሰማእታቱ ሕድሪ ሰማእታት ከየዕብር ዳግም ናብ ዕግርግርን ኲናትን ዘይኮነስ ናብ ልምዓትን ሰላምን ኣተኲሩ ይሰርሕ ኣሎ። ሕዚ ዘሎ ኩነታት ሃገርና ዋላ እኳ ዝተዘርገን ልዕልና ሕጊ ዘይኽበሮ እንተኾነ እውን፣ እቲ ዓቃልን መስተውዓልን ህዝቢ ትግራይ ግና ሕዚ እውን ሰላሙ ዓቂቡ ልምዓቱ ኣብ ምስላጥ ይርከብ። ይኹን እምበር ኩሎም ጸላእቲ ዓይኖም ኣብ ትግራይን ህዝቢ ትግራይን እዩ ዘሎ። ብፍላይ ድማ ኣብ ቀረባ ዓመታት ኣብ ልዕሊ ህዝቢ ትግራይ ዝተፈላለዩ ፅዕንቶታትን ሸርሕታትን እናተፈፀሙ ይርከቡ። ትግራዋይ ኣብ ዝተፈላለዩ ከባቢታት ኢትዮጵያ ተመዛቢሉ ዘፍረዮ ሃፍቲ ተቓፂሉን ተመንዚዑን፣ ኣብ ገለገሊኡ ድማ ተቐጥቂጡን ተቐቲሉን እዩ። ሕልፊ ከም ተጠቕመ እናምሰሉ ኣብ ካልኦት ህዝብታት ኢትዮጵያ ክፈላልይዎ ከሰክንዎ ይሰርሑ ኣለዉ። ፀላእትና ህዝቢ ትግራይ ምስ ካልኦት ህዝብታት ኢትዮጵያ ተሳንዩ ከይነብርን እቶም ካልኦት ህዝብታት እውን ከም ፀላኢ ክርእይዎ ዋላ እኳ ላሕ እንተበሉ ህዝቢ ትግራይ ምስ ካልኦት ኣሓቱን ኣሕዋቱን ተሳንዩ ብምክብባር ክነብር ዝደሊ ህዝቢ ስለ ዝኾነን ህዝብታት ኢትዮጵያ እውን ህዝቢ ትግራይ ሓዎም እምበር ፀላኢኦም ከም ዘይኮነ ስለ ዝፈልጡ እቲ ትምክሕተኛታት ዝፍትንዎ ዘለዉ ሸርሒ ክሳብ ሕዚ ብዝደለይዎ መልክዕ ዕዉት ኣይኮነን። ፀላእትና ዝበሉ ይበሉ፣ ህዝቢ ትግራይ ዘሐብን ዘኹርዕን ርእሱ ኣቕኒዑ ክኸይድ ዝገብር እምበር ዘሕፍር ታሪክ የብሉን። ሕዚ እውን ነዞም ናይ ህዝብና ሓድነት ንምብታን ዝግበር ዘሎ ሸርሕታት ህዝብና ሓድነቱ ኣጠናኺሩ ክምክቶም ይግባእ። ዘክበርካ ህዝቢ ኢትዮጵያ፣ ህውከት፣ ዕግርግርን ምዝራግ ሰላምን ኣንጻር ድሌት ህዝቢ ኢትዮጵያ ዝመጸ ከም ዝኾነ እሙን እዩ። ህዝቢ ኢትዮጵያ ደላይ ሰላም እምበር ናብ ጎንጽን ዕግርግርን ክኣቱ ዝደሊ ኣይኮነን። ኩሎም ህዝብታት ኢትዮጵያ ብብሄር፣ ሃይማኖት ይኹን ካሊእ ፍልልይ ብዘየገድስ ተኸባቢሮም፣ ተሓጋጊዞም፣ ይህን ይህን ተባሂሎምን ተኻኢሎምን ንዘመናት ዝነበሩ ህዝብታት እዮም። እዚ ትግራዋይ፣ እዚ ኦሮሞ፣ እዚ ኣምሓራ፣ እዚ ካሊእ ከይበሉ ብሓድነት ዝነበሩ ህዝብታት እዮም። ሕዚ እውን እቲ ዝነበረ ናይ ምክእኣል ባህሊ ኣሐይሉ ክቕጽለሉ እምበር ብሓደ ሓደ ናይ ትምክሕቲ ሓይልታት ሸርሒ ክዘርጎን ከዳኽሞን የብሉን። ብክልል ኣምሓራ ወገን ዝረአ ምውጥዋጥ ዝተወሰኑ ኣመራርሓ ዝፈጠሮ እምበር ህዝቢ ዝፈጥሮ ከም ዘይኮነ እውን ምርዳእ ይግባእ። ብክልል ኣምሓራ ወገን ዝረአ ምውጥዋጥ ዝተወሰኑ ኣመራርሓ ዝፈጥሮ እምበር ህዝቢ ዝፈጥሮ ከም ዘይኮነ ምርዳእ ይግባእ። ህዝብታት ትግራይን ኣምሓራን ብደም ዝተኣሳሰሩ እምበር ብደም ዝደላለዩ ከም ዘይኮኑ ኩልና ንፈልጦ ጉዳይ እዩ። ናብ ጥፍኣት መንገዲ ዝመርሕዎ ዘለዉ ንስልጣኖም ኢሎም ትምክሕተኛ ሓይልታት ስለ ዝኾኑ ህዝብታት ኣምሓራን ትግራይን ተሓባቢሮም ክቃለስዎም ከም ዝግባእ በዚ ኣጋጣሚ ፃውዒት የቕርብ። ዝኸበርኩምን ዝኸበርክንን፣ ኣብዚ እዋን እዚ ኣብ ሃገርና ዘሎ ፀገማት ቀንዲ መበቆሎም ናይ ኣመራርሓ ፀገም ስለ ዝኾነ ኣብ ኩሉ ኩርናዕ ዘሎ ኣመራርሓ ካብ ውልቀ ረብሓ ህዝቢ ሃገር ቀዳምነት ሂቡ ሰላም ክሰፍንን ህዝቢ ናብ ልምዓት ክዕስልን ክግበር ይግባእ። ሕገ መንግስቲ ኣብ ዘይኽበረሉ፣ ሰላም ኣብ ዝተዘርገሉ፣ ናይ ዕስለ ዳይነት ፋሉልነት ኣብ ዝተጋፍሐሉ ኩነታት ኮይንካ ብዛዕባ ልምዓት ክሕሰብ ኣይከኣልን። ህዝቢ ኣብዚ እዋን ጠመንጃ ከይኮነስ ልምዓት እዩ ዝደሊ። ስለ ዝኾነ ህዝቢ ኢትዮጵያ ሕዚ እውን ከም ቀደሙ ሕገ መንግስቲ ከኽብርን ክኽበር ክገብርን ይግባእ። ዝኸበርክንን ዝኸበርኩምን፣ ሰማእታትና ዝተቓለስሉ ዕላማን መስመርን ኣጽኒዕካ ብምሓዝ ሓድነትናን ሓድነት ህዝብታትናን ሓሊና ኣጠንኪርና እንተሰሪሕና ብሃገር ይኹን ብክልልና ዝተጀመሩ ምዕባለታትን ለውጥን ናብ ክበጽሖ ዝግባእ ደረጃ ክነብጽሖ ቃል ክንኣቱን ብቓልና ክንርከብን ይግባእ። ኣብ እዋን ብረታዊ ቃልሲ ይኹን ድሕሪኡ ሰማእታትና ዝተሰውኡ ንዘላቒ ሰላም ኢሎም እዮም። ኮይኑ እውን ኣሰር እዞም ጀጋኑ ተኸቲልና ዘላቒ ሰላም ንክነምጽእ ብሓባር ክንሰርሕ ይግባእ። ሕገ መንግስታዊ ስርዓትና ንምፍራስ ዝግበር ውዲታት ብጽንዓት ክንምክትን ምስ ኩሎም ብሄር ብሄረሰባት ተኣሳሲርና ስርዓትና ክንሕሉን ዝጀመርናዮ ጉዕዞ ህዳሰ ክንቐጽልን ኣብ ዕለት ሰማእታትና ቃልና ክነጽንዕ ይግባእ። ዝኸበርክንን ዝኸበርኩምን፣ ኣብ ዕለት ሰማእታት መናእሰይ ካብ ታሪክ ስውኣት ተማሂርኩም ናይ ባዕልኹም ናይ ልምዓት፣ ናይ ምዕባለ፣ ናይ ግስጋሰ ታሪክ ክትሰርሑ ትጽቢት ይግበረልኩም። ክብሪ ስውኣትና ተጠቒምኩምን ካሊእ ክብሪ ናይ ባዕልኹም ወሲኽኩምን ክልልናን ሃገርናን ካብ ድኽነትን ድሕረትን ክትናገፍ ናይ ባዕልኹም ታሪክ ትሰርሕሉ ግዜ እዩ። ኣብ መወዳእታ ኣብዚ ዕለት ሰማእታትና ብውድብና ዝተጀመረ ናይ ለውጢ ምንቅስቓስ ኣሐይልና ብምቕጻል ህዝብና ብዲሞክራሲ፣ ሰናይ ምሕዳርን ልምዓትን ዝበለጸ ተረባሓይ ንምግባር ዝጀመርናዮ ምርብራብ ኩልና ተሓጋጊዝና ናብ ዝለዓለ ለውጢ ክነሰጋግሮ ኩሉ ዓቕምታትና ብቐጻልነት ከም ነውፍር ከረጋግጸልኩም ይፈቱ። ሕድሪ ሰማእታትና ነዕብርን ክብርን ሞገስን ንጀጋኑ ሰማእታትና። የቐንየለይ።